ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ኣኺሉ ንሎሚ ረቡዕ 30 ታሕሳስ ዝተዳለወ ዜና ሒዝናልኩም ቀሪብና ኣለና። ክሳብ ፍጻመ ክትከታተሉና ብኽብሪ ዝዕድም ሳምሶን ሃይለ። ብቐንዲ ኣርእስታት ዜና እፍልም። ሎሚ ኣብ ዞባታት ማእከልን ጋሽ ባርካን ብዝተገብረ ምርመራታት 32 ዜጋታት ብኮሮና ምልካፎም ተረጋጊጹ። ኣብ ንኡስ ዞባ ሓጋዝ ተጠቃምነት ኣገልግሎት ሕክምና ልዕሊ 90 ሚእታዊት በጺሑ። ኣብ ጋሕቴላይ ትካላት ማሕበራዊ ኣገልግሎት ኣብ ምጥርናፍ ዓድታት ኣስተዋጽኦ ይገብራ ኣለዋ። እስራኤል ብዘካየደቶ መጥቃዕቲ ሚሳይል ሰብኣውን ንዋታውን ክሳራታት ከም ዘውረደ መንግስቲ ሶርያ ከሲሱ። ህንድን ቻይናን ናይ ዶብ ሽግረን መዕለቢ ንኽረክብ ዘካየድኦ ተኸታታሊ ዝርርብ ፍረ ከም ዘይተረኽቦ ተሓቢሩ። ብሪጣንያን ቱርክን ትማሊ 29 ታሕሳስ ናጻ ንግዳዊ ስምምዕ ከቲመን። ሓበሬታ ካብ ሚኒስትሪ ጥዕና። ኣብ ዞባታት ማእከልን ጋሽ ባርካን ኣብ ዝርከብ መወሸቢ ማእከላትን ክፍልታት ተመላለስቲ ሕሙማትን ከምኡውን ንወጻኢ ክገሹ መደብ ዝነበሮም ሎሚ 30 ታሕሳስ ብዝተገብረ ናይ ላቦራቶሪ ምርመራታት 32 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም እቶም 26 ብቻርተር ነፋሪት ንወጻኢ ክገሹ መደብ ዝነበሮም ክኾኑ እንከለዉ፣ 24 ካብ ኣስመራ ዞባ ማእከል፣ ሓደ ካብ ሰንዓፈ፣ ሓደ ድማ ካብ ዓዲ ቀይሕ ዞባ ደቡብ እዮም። ካብቶም ዝተረፉ ሽዱሽተ ድማ እቶም ሰለስተ ኣብ መወሸቢ ማእከላት ዞባ ጋሽ ባርካ፣ ክልተ ኣብ ዝተፈላለየ ከባቢታት ኣስመራ ኣብ ዝርከብ ክፍልታት ተመላለስቲ ሕሙማት፣ ሓደ ድማ ኣብ መወሸቢ ማእከላት ዞባ ማእከል ብዝተገብረ መርመራታት እዮም መልከፍቶም ተረጋጊጹ። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 1252 በጺሑ ኣሎ። 643 ካብዚኦም ሓውዮም ዝተፋነዉ፣ ሓደ ብሞት ዝተፈልየ፣ 608 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 30 ታሕሳስ 2020። ኣገልግሎት ጥዕና ንምስፋሕ ብዝካየድ ዘሎ ጻዕሪ፣ ኣብ ንኡስ ዞባ ሓጋዝ ተጠቃምነት ኣብ ትካላት ጥዕና ልዕሊ 90 ሚእታዊት ከም ዝበጽሐ ካብ ቤት ጽሕፈት ጥዕና እቲ ንኡስ ዞባ ዝተረኽበ ሓበሬታ ነጺሩ። ብሰብ ሞያ ጥዕናን ወከልቲ ጥዕና ዓድን ዝካየድ ቀጻሊ ኣስተምህሮታትን ጎስጓሳትን ንቕሓት ሕብረተሰብ ኣብ ጠንቅን ሳዕቤናትን ሕማማትን ኣገዳስነት ዘመናዊ ሕክምናን ብምዕባዩ ኣሰከፍቲ ዝበሃሉ ሕማማት እናነከዩ ከም ዝመጹ እቲ ሓበሬታ ብተወሳኺ ኣፍሊጡ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ነርስ ገብረመስቀል ገብረሂወት፣ ኣብቲ ንኡስ ዞባ ሓንቲ ኮማዊ ሆስፒታልን ሽዱሽተ መደበራት ጥዕናን ኣገልግሎት ይህባ ከም ዘለዋ፣ ምስተን ኣብ ዓዲ ኣረይን ባዶብን ዝተዋደዳ ነቑጣታት ጥዕና ተደሚረን ዝምስገን ኣገልግሎት ከም ዘሎ ብምሕባር፣ ምምሕዳር ከባቢ ኢዳምር ቆላሕታ ክገብረላ ጸዊዑ። መሰረታዊ ጽገና ክግበረላ ዝጸንሐ መደበር ጥዕና ከርመድ ከም እተዛዘመት፣ ነበርቲ እውን መጸበዪ ነፍሰ ጾራትን ሓራሳትን ከም ዝሰርሑላ ዝሓበረ ነርስ ገብረመስቀል፣ ብደረጃ ንኡስ ዞባ ሕማም ዓሶ ናብ ዝተሓተ ደረጃ ንምውራድን ንምቁጽጻርን ኣብዚ ግዜ እዚ ንልዕሊ 66 ሽሕ ነበርቲ ናምስያ ይዕደል ከም ዘሎ ገሊጹ። ብመሰረት ሓበሬታ ቤት ጽሕፈት ጥዕና እቲ ንኡስ ዞባ፣ ኣብ ንኡስ ዞባ ሓጋዝ ሸፈነ ክታበት ህጻናት 100 ሚእታዊት፣ ሸፈነ ኮም ዝመርሖ ሓባራዊ ጽሬት 95 ሚእታዊት፣ ሸፈነ ሕርሲ ኣብ ትካላት ጥዕና ድማ 85 ሚእታዊት በጺሑ ኣሎ። ኣብ ጋሕቴላይ ዝተዋደዳ ትካላት ጥዕና፣ ትምህርቲ፣ ማይን ኤሌክትሪሲትን ፋሕ ኢለን ሰበኽ ሳግማዊ መነባብሮ ከሕልፋ ዝጸንሓ ስድራ ቤታት ተጠርኒፈን ተኻፈልቲ ናይዚ ኣገልግሎታት ክኾና ዓቢ ኣስተዋጽኦ ከም ዝገበረ ተሓቢሩ። ኣመሓዳሪ ሓውሲ ከተማ ጋሕቴላይ ኣቶ ዘርእሰናይ ጋይም ንኤሪና ኣብ ዝሃቦ ሓበሬታ፣ ካብ ከባቢታት ፈረስገ፣ ማይ ውዑይ፣ ዓይለትን ዓድዕለን ዝተጠርነፋ ስድራ ቤታት ድሮ ተረባሕቲ ኮይነን ምህላወን ኣረዲኡ። ኣብ 2006 ብመንግስቲ ተሃኒጹ ብርትዓዊ ዋጋ ንነጋዶ ዝተዓደለ ንትካላት ዘገልግል 22 ናይ ሰፍነግ ህንጻታት ኣብ ምዕባለ እታ ሓውሲ ከተማ ርኡይ ግደ ከም ዝነበሮ ጠቒሱ ድማ፣ ኣብዚ ግዜ እዚ መስርሕ ምዝርጋሕ መስመራት ኤሌክትሪክን ሻምብቆታት ማይን ናብ ኣባይቲ ናይ ምጽፋፍ ስራሓት ይካየድ ከም ዘሎ ኣብሪሁ። ሓውሲ ከተማ ጋሕቴላይ ሓንቲ ካብ 17 ምምሕዳራት ከባቢ ንኡስ ዞባ ጊንዳዕ ኮይና፣ ብንግድን ሕርሻን ዝናበራ 725 ስድራ ቤታት ይነብርኣ። ኣብ እስራኤል ዝነብሩ ኤርትራውያን ልዕሊ 103,505 ዶላር ኣሜሪካ ንዝተፈላለየ መዓላታት ወፍዮም። እዚ ዝተበርከተ ገንዘብ 58,410 ዶላር ንሃገራዊ ማሕበር ሓርበኛታት ስንኩላን ኲናት፣ 29,875 ዶላር ንደበይ ስድራ ስዋኣት፣ 15,120 ዶላር ድማ ንምንባይ 21 ስድራ ስዋኣት ኣታዊ ከም ዝኾነ ካብ ኤምባሲ ኤርትራ ኣብ ተል ኣቪቭ ዝበጽሓና ሓበሬታ የነጽር። እዚ ከምዚ ኢሉ እንከሎ፣ እቶም ዜጋታት ንመኸተ ኮቪድ-19 ዝጀመሮ ወፈያታት ብምቕጻል፣ 78,400 ሸክል ባጤራ እስራኤል ወፍዮም። በዚ መሰረት፣ ኤርትራውያን ነበርቲ እስራኤል ንመኸተ ኮቪድ-19 ዘበርከትዎ ጠቕላላ ገንዘባዊ ሓገዝ 1,724,000 ሸክል ከም ዝበጽሐ እቲ ሓበሬታ ብተወሳኺ ኣፍሊጡ። ዜና ውሽጢ ሃገር ኣብዚ ተዛዚሙ ኣሎ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ዝቐርብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። እስራኤል ሎሚ 30 ታሕሳስ ብዘካየደቶ መጥቃዕቲ ሚሳይል ሰብኣውን ንዋታውን ክሳራታት ከም ዝወረደ መንግስቲ ሶርያ ከሲሱ። እቲ መጥቃዕቲ ኣብ ወሰናስን ከተማ ደማስቆ ንዝርከባ ኣሃዱታት ምክልኻል መጥቃዕቲ ኣየር ዕላማ ዝገበረ ምንባሩ ዝጠቐሰ መንግስቲ ሶርያ፣ ብውሕዱ ሓደ ኣባል ሰራዊት ከም እተቐትለን ካልኦት ሰለስተ ከም ዝቖሰሉን ሓቢሩ። ብዘይካዚ ኣብቲ ከባቢ ዝርከብ መኽዘን ኣጽዋርን ሮኬታትን ሄዝቦላህ ናይ ሊባኖስ ከም ዝዓነወ እውን ምስታ ሃገር ቅርበት ዘለወን ማዕከናት ዜና ኣቃሊሐን። እንተኾነ ግን መንግስቲ እስራኤል ብዛዕባ እቲ ተኻይዱ ዝበሃል ዘሎ መጥቃዕቲ ዛጊት ዘውጽኦ መግለጺ የለን። እስራኤል ንዒላማታት መንግስቲ ሶርያን ኣብታ ሃገር ወተሃደራዊ ህላወ ዘለዋ ኢራንን ብኣኣ ከም ዝድገፍ ዝግለጽ ሄዝቦላህ ናይ ሊባኖስን መጥቃዕቲ ኣየርን ደብዳብ ሚሳይልን ከም እተካይድ ዝሕብሩ ጸብጻባት መብዛሕትኡ እዋን ብዛዕባ እቲ ጉዳይ መግለጺ ካብ ምሃብ ከም እትቑጠብ እዮም ዝሕብሩ። መንግስቲ እስራኤል ህላወ ኢራን ኣብ ሶርያ ንጸጥታ ኣስጋኢ ከም ዝኾነ ብተደጋጋሚ ክትገልጽ ምጽንሓ ይሕበር። ኣብ መንጎ ህንድን ቻይናን ብእጀታ ዶባት ኣኽራን ሂማልያ ተፈጢሩ ዘሎ ምትፍናን ዲፕሎማስያዊ ዝርርብ መዕለቢ ንኽርከቦ ወከልቲ ክልቲኤን ሃገራት ዝገበርዎ ተኸታታሊ ዝርርብ ዛጊት ፍረ ከም ዘይተረኽቦ ሚኒስተር ምክልኻል ህንዲ ሓቢሮም። ሚኒስተር ራጅናት ሲንግ ብ29 ታሕሳስ ምስ ማዕከናት ዜና ሃገሩ ኣብ ዘካየዶ ቃለ መሕትት እዩ ነዚ ገሊጹ። ኣብ መንጎ ወከልቲ ክልቲኤን ሃገራት ዝተኻየደ ዲፕሎማስያውን ወተሃደራውን ዝርርባት ትርጉም ዝህብ ውጽኢት ኣይተረኽቦን ዝበለ ሚኒስተር ራጅናት ሲንግ፣ ኣብ ባይታ ዘሎ ኩነታት ምስ ዘይቅየር፣ ህንዲ ኣብቲ ዶባት ኣስፊራቶ ዘላ ሰራዊት ከም ዘይትስሕብ ኣነጺሮም። ህንዲ ኣብቲ ምስ ቻይና ዘራኽባ በረኽቲ ኣኽራን ዝበዝሖ ከባቢታት ኣስታት 50,000 ሰራዊት ኣዋፊራ ከም ዘላ እዩ ዝግለጽ። ካብ ዝመጽእ ወርሒ ጥሪ ክሊማ ኣኽራን ሂማለያ ውርጭን ክቱር ዛሕልን ዝዓብለሎ ምዃኑ ዝሕብሩ ጸብጻባት፣ ክልቲኤን ሃገራት ኣብ ዝሓጸረ እዋን ኣብ ሓደ ስምምዕ በጺሐን ሰራዊት ምስ ዘይስሕባ፣ ኣብቲ ከባቢ ተዋፊሩ ዘሎ ሰራዊት ነቲ ከቢድ ባህርያዊ ኩነታት ክቃላዕ ምዃኑ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ። ህንድን ቻይናን ኣስታት 3,800 ኪሎ ሜተር ዝንውሓቱ ብግቡእ ዘይተሓንጸጸ ዘከራኽረን ዶባት ከም ዘለወን ዝፍለጥ እዩ። ብሪጣንያን ቱርክን ትማሊ 29 ታሕሳስ ናጻ ንግዳዊ ስምምዕ ተፈራሪመን። እቲ ስምምዕ ሚኒስተራት ንግዲ ክልቲኤን ሃገራት ኣብ ከተማ ኣንካራ ቱርኪ ኣብ ዘካየድዎ ርክብ እዩ ተፈሪሙ። ዓመታዊ ንግዳዊ ምልውዋጥ ክልቲኤን ሃገራት ብገምጋም ኣስታት 25 ቢልዮን ዶላር ምንባሩ ዝሕብሩ ጸብጻባት፣ እዚ ሓድሽ ስምምዕ ናብ ዕጽፊ ከደይቦ ከም ዝኽእል ኣሚቶም ኣለዉ። ኣብ መወዳእታ እዚ ወርሒ እዚ ካብ ኤውሮጳዊ ሕብረት ጠቕሊላ ትወጽእ ዘላ ብሪጣንያ፣ ዝሓለፈ ቀረባ መዓልታት ምስቲ ሕብረት ታሪኻዊ ምዃኑ ዝተገልጸ ንግዳዊ ስምምዕ ከም ዝኸተመት ይዝከር። እቲ ስምምዕ ኣብ መንጎ ክልቲኦም ወገናት ዓመታዊ ናይ ልዕሊ 660 ቢልዮን ፓውንድ ንግዳዊ ምልውዋጥ ክካየድ ዘኽእል ብምዃኑ፣ ብሰንኪ ኮሮና ቫይረስ ተሃስዩ ንዘሎ ቁጠባ ብሪጣንያ ኣብ ምብርባር እወታዊ ተራ ከም ዝህልዎ ክኢላታት ይእምቱ። ኣቐዲሙ ኣብ ብሪጣንያን ካልኦት ብርክት ዝበላ ሃገራትን ዝተኸስተ ቅልጡፍ ናይ ምልባዕ ባህሪ ዘለዎ ሓድሽ ጅር ኮሮና ቫይረስ ትማሊ 29 ታሕሳስ ኣብ ኣሜሪካ ከም እተራእየ ሰብ መዚ ጥዕና እታ ሃገር ሓቢሮም። እቲ ኣብ ክፍለ ሃገር ኮሎራዶ ዝተመዝገበ መልከፍቲ ኣብ ትሕቲ ውሸባ ዝጸንሐን ዝኾነ ናይ መገሻ ታሪኽ ኣብ ዘይብሉን ዜጋ ብምኽሳቱ ኣብታ ሃገር ከቢድ ጥዕናዊ ሻቕሎት ፈጢሩ ኣሎ። በዚ ሓድሽ ተርእዮ ዝተሻቐላ ሓያሎ ክፍላተ ሃገር ኣሜሪካ ኣፋኺሰንኦ ንዝጸንሓ ማሕበረ ቁጠባዊ እገዳታት ዳግማይ ከጽንዕኦ ከም ዝኽእላ ይእምታ ኣለዋ። እዚ ካብቲ ኣቐዲሙ ክላባዕ ዝጸንሐ ኮሮና ቫይረስ ብልዕሊ ዕጽፊ ናይ ምልባዕ ባህሪ ዘለዎ ሓድሽ ጅር ዛጊት ኣብ ኣስታት 50 ሃገራት ከም እተራእየ ጸብጻባት ጥዕና የረድኡ። ኣብ ኣሜሪካ ብኮሮና ቫይረስ ናይ ዝተለኽፉ ሰባት ቁጽሪ ኣስታት 20 ሚልዮን፣ ናይ ዝሞቱ ድማ ልዕሊ 346 ሽሕ በጺሑ ኣሎ። ብደረጃ ዓለም ድማ ቁጽሪ መልከፍቲ ልዕሊ 82 ሚልዮን፣ ሞት ከኣ ኣስታት 1.8 ሚልዮን ከም ዝበጽሐ ጸብጻባት ጥዕና የነጽሩ። ኣብዚ እዋን እዚ ኣብ ሞዛምቢክ ተኸሲቱ ዘሎ ቻላን ዝተሰምየ ህቦብላዊ ማዕበል ኣብ ምብራቓዊ ሸነኽ ዚምባብዌ ኩሉ መዳያዊ ክሳራታት ከውርድ ከም ዝኽእል ተኣሚቱ። መንግስቲ ዚምባብዌ እቲ ተፈጥሮኣዊ ሓደጋ ከስዕቦ ንዝኽእል ክሳራታት ንምንካይ ነበርቲ ናይቲ ከባቢ ናብ ውሑስ ቦታታት ክጉዕዙ ትእዛዝ ኣመሓላሊፉ ኣሎ። እቲ መንግስቲ ንተመዛበልቲ ግዝያዊ መጽለሊ ዝኸውን ልዕሊ 20 ማእከላት ከም ዘዳለወ እዩ ዝግለጽ ዘሎ። ኣብ 2019 ኣብ ሞዛምቢክን ዚምባብዌን ብዝተኸስተ ኢዳይ ዝተሰምየ ተመሳሳሊ ሓደጋ ህይወት ኣሽሓት ሰባት ከም ዝጠፍአን ናይ ቢልዮናት ዶላር ቁጠባዊ ክሳራ ከም ዝወረደን ናይ ሽዑ ጸብጻባት ይሕብሩ። እዚ ኣብ ወሰናስን ሞዛምቢክ ተኸሲቱ ዘሎ ሓደጋ ተመሳሳሊ ክሳራታት ከየውርድ እዮም ክኢላታት ሜትሮሎጂ ብኣግኡ ስግኣቶም ዝገልጹ ዘለዉ። ናይ መወዳእታ ዜና። ኣብ ክሮኤሽያ ነቲ ብ28 ታሕሳስ ዝተኸስተ 6.3 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ስዒቡ፣ ብ29ን 30ን ታሕሳስ ሓያል ድሕረ ምንቅጥቃጥ ብምኽሳቱ ሰብኣውን ንዋታውን ክሳራታት ከም ዝወረደ ተገሊጹ። በቲ ትሕተ ምድራዊ ምንቅስቓስ ዘስዓቦ ሓደጋታት ምፍራስ ኣባይትን ካልእ ትሕተ ቅርጽን ብውሕዱ ሸውዓተ ሰባት ክሞቱ እንከለዉ፣ ልዕሊ 12 ኣካላዊ ጉድኣት ከም ዝወረዶም ሰብ መዚ ሲቪላዊ ድሕነት እታ ሃገር ሓቢሮም። ነበርቲ ናይታ በዚ ባህርያዊ ሓደጋ ብኸቢድ ብኣሉታ ዝተጸልወት ከተማ ፔትሪንጃ ካብ ኣባይቶም ወጺኦም ኣብ ግዳም ክሓድሩ ተገዲዶም ከም ዘለዉ ድማ ተቓሊሖም። ብፍርስራስ ኣባይቲ ዝተደብዩ ንምድሓን ኣብ ከቢድ ስራሕ ተጸሚዶም ዝርከቡ ኣሃዱታት ሲቪላዊ ድሕነት ቁጽሪ ግዳያት ክዛይድ ከም ዝኽእል እዮም ዝእምቱ። ዝኸበርኩም ተዓዘብትና፣ ዜና ዛዚምና ኣለና። ብምክትታልኩም ነመስግን። ብሩኽ ለይቲ።